ሰላም ሰላም ተኸታተልቲ እዛ ቻነል፣ ንሎሚ እነቕርበልኩም መደብ ብዛዕባ ሆሎዊን እዩ ክኸውን። ኣመጻጽኣን ኣበዓዕላን ሆሎዊን ክንርኢ ኢና። ኣብዚ እነቕርበልኩም መደብ ርእይቶ ወይ ሓሳብ ምስ ዝህልወኩም ኣብ ኮመንት ጸሓፉልና፣ ብዝግባእ ከም ነንብቦ ኸኣ ቃል ንኣትወልኩም። ከምኡ እውን ጠቓሚ ኮይኑ እንድሕር ረኺብኩሞ እዚ ቪድዮ ናብ ካልእ ሰባት ንኽበጽሕ ሸር ግበርዎ። ሓደስቲ ቪድዮ ኣብ ንጽዕነሉ ብቕልጡፍ ንኽመጸኩም ከኣ ሳብስክራይብ ኣይትረስዑ። ንእትገብሩልና ሞራላዊ ሓገዝ ከኣ ካብ ልቢ ክነመስግነኩም ንደሊ። ሆሎዊን። ሆሎዊን ኣብ ገለገለ ቦታታት እውን ኦል ሆሎዊስ ኢቭ ተባሂሉ ይጽዋዕ። ኣብ ዝተፈላለየ ቦታታት ዓለምና፣ ብፍላይ ድማ ኣብ ምዕራባዊ ዓለም ዝርከቡ ኣህዛብ፣ ራዕዲ ዝፈጥሩ ኣፍራሕቲ ማስኬራን ተግባራትን እንዳዘውተሩ ዘሕልፍዎ ቅነ እዩ። እዚ ኣብ ጥቅምቲ 31 ኣብ መዓልቲ ኩሎም ቅዱሳን መዓልቲ ምጅማር ናይ ህዝበ ክርስትያን ጾመ ጻድቃን ዝብልዎ፣ ኣብ ውሽጡ እንተላይ ኩለን ነፍሳት ዝሓቁፍ ጾም የበስር። እንተኾነ፣ ኣብ መብዛሕትኡ ክፋላት ኤውሮጳን ሰሜን ኣሜሪካን ኣበዓዕላ ሆሎዊን ምስ ሃይማኖት ብዙሕ ምትእስሳር የብሉን። መበቆል ሆሎዊን ኣብ ፈስቲቫላት ሳምያን ናይ ጥንታውያን ዓሌታት ብሪጣንያን ኣየርላንድን እዩ ዝርከብ። ኣብታ ናብ ሕዳር እተውግሕ መዓልቲ ሓዳስ ዓመትን ሓዳሽ ወቕትን ከም ዝተጀመረ ተመልክት። ኣብዛ ዕለት ዝወፈራ ጥሪት ዝምለሳሉ፣ ምድሪ ንማሕረስ ምችእቲ ክትከውን እትሕደሰሉ እዩ ኢሎም ይኣምኑ ነይሮም። ከም እምነት ናይቶም ቀዳሞት ተኸተልቲ ፈስቲቫል ሳምያ፣ ምዉታት ቤቶም ክበጽሑ ዝመጹሉ፣ እቶም ኣብታ ዓመት ዝሞቱ ሓደስቲ ነፍስሄራት ድማ ጉዕዞ ናብ ካልእ ዓለም ወይ መንግስተ ሰማያት ዝፍልምሉ መዓልቲ እዩ ኢሎም ይኣምኑ። ሰባት ኣብ በሪኽ ጎቦታት ደይቦም ሓዊ ብምቅጻል ወቕቲ ጽድያት ይቕበሉን ነቶም ኣብታ መዓልቲ ክወርዱ ይኽእሉ እዮም ዝበሃሉ ክፉኣት መናፍስቲ ከየለልይዎም ድማ ማስኬራ ይወድዩ። በዚ ምኽንያት እዚ እምበኣር እዛ መዓልቲ ምስ ኣጋንንቲ፣ ጠንቆልትን ቡዳታትን ክትተሓሓዝ ዝጀመረት። ኣብዚ ወቕቲ ብተወሳኺ ሰብ ንመርዓ፣ ጥዕና ወይ እውን ንሞት ኣብ ቀረባ እዩ ኢሎም ይኣምኑ። ኣብ ቀዳማይ ዘመን ድሕሪ ልደተ ክርስቶስ ሮማውያን ነዞም ነዚ ባህሊ ዘሳስዩ ኣህዛብ ድሕሪ ምግዝኦም ናይ ገዛእ ርእሶም ፈስቲቫል ፈርያል ወሰኹሉ። እዚ ፈስቲቫል እዚ ነቶም ዝሓለፉ ምዉታን ዝዝክሩሉ፣ ንኣምላኽ ዘራእቲ ዝኾና ፖማና ዘምልኹሉን እዩ። ኣብ ሸውዓይ ክፍለ ዘመን ድሕሪ ልደተ ክርስቶስ ጳጳስ ቦነፊስ ሻድሻይ መዓልቲ ኩሎም ሰማእታት ወይ ጻድቃናት ዝብል ዕለት ኣወጀ። ዋላ እኳ ጳጳስ ቢናፍስ እዚ መዓልቲ ኣብ 13 ግንቦት ክውዕል እንተኣዘዘ፣ ሓደ ክፍለ ዘመን ጸኒሑ እቲ ዕለት ናብ ሕዳር 1 ከም ዝሰጋገር እዩ ተገይሩ። እዚ ኣካል ናይ ቤተ ክርስቲያንን ነዘይኣመንቲ ናብ እምነት ክርስትና ንምልዋጥ እትገብሮ ዝነበረት ጻዕሪ ኮይኑ፣ ድሮ 1 ሕዳር ዘላ ዕለት ድማ ከም ቅድስቲ ዕለት ተቖጽረት። ኣብ መወዳእታ ናይ ማእከል ዘመን እቲ ባህላውን ሃይማኖታውን መዓልትታት ናብ ሓደ ከም ዝሕወስ ተገብረ። ኣብ መጀመርያ እዋናት ኣብ ኣሜሪካ ዝነብራ ግዝኣታት ሆሎዊን ኮኒነንኦ እየን ነይረን። እንተኾነ ኣብ መፋርቕ ናይ 19 ክፍለ ዘመን ብርክት ዝበሩ ኣየርላንዳውያን ናብ ኣሜሪካ ስለ እተሰዱ ንባህሊ ሆሎዊን ምስኦም ሒዞሞ እዮም ናብ ኣሜሪካ ተሰዲዶም። በዚ ድማ ኣብ መበል 20 ክፍለ ዘመን ሆሎዊን ብህዝቢ፣ ብፍላይ ድማ ብህጻናት ፍቱው እንዳኾነ ሓደ ካብ ዝዓበዩ ፈስቲቫል ሃገረ ኣሜሪካ ክኸውን ከኣለ። ከም ዘይሃይማኖታዊ በዓል መጠን ሆሎዊን ምስ ዝተፈላለዩ ንጥፈታት እዩ ዝተኣሳሰር። ሓደ ካብኡ ዘይተጓዳእቲ ዳእላታት ምዝውታር እዩ። ተሳተፍቲ ሆሎዊን ሰባት ንምፍራሕ ይኹን ገለ ጸይቂ ንምፍጻም ዝተፈላለየ ማስኬራ ብምውዳይ ናብ ግብጃ ይኸዱ። ኣብ ብሪጣንያ ዝተወርሰ ድኻታት ኣብ መዓልቲ ገዛ ገዛ እንዳኳሕኩሑ መግቢ ክልምኑ ዘፍቅድ ልምዲ ብምቕዳሕ፣ ሰባት ኣብ ዝተፈላለየ ገዛውቲ እንዳኣተዉ ዝተፈላለየ ጠለባት፣ ብፍላይ ድማ ካራሜላ ክወሃቦም ይጠልቡ። በዓል ገዛ ጠለባቶም ብዝግባእ እንተዘየማሊኡ ኣብ ልዕሊኡ ገለ ግብረ ጸይቂ ከም ዝፍጽሙ እውን የጠንቅቕዎ። ግብጃ ናይ ሆሎዊን ዝተፈላለዩ ልብስታት ብምውዳይ ብዙሕ ዓይነት ጸወታታት የእንግድ። እቲ ቀንዲ መለለዪ ናይዛ ዕለት ብዘርዕድ ምስሊ ዝተቐርጸ ኣብ ማእከሉ ሽምዓ ዝኣተዎ ድባ ኮይኑ፣ መንካዕ፣ ቫምፓየር፣ ጎስትን ጸለምቲ ደማሙን ካልኦት ሰባት ከርዕዱ ይኽእሉ እዮም ተባሂሉ ዝእመነሎም ዝተፈላለዩ ነገራት እውን ይዝውተሩ እዮም። ኣብዚ ሕጂ እዋን ሆሎዊን ብዓይኒ ንግዲ ተራእዩ ካብ ኣዳለውቲ ልብስታት ክሳብ ዝተፈላለዩ ትካላት ትካላቶም ብምውዕዋዕን ምጉዳል ዋጋታት ብምግባርን ናይ ሚልዮናት ንጥፈታት ዝካየደሉ ዳርጋ ዓለማዊ ቅርጺ ዝሓዘ ፈስቲቫል ኮይኑ ይርከብ።